ጽንብል ናጽነት ኣብ ሓድሽ መዋዕል መበል 28 ዓመት ሃገራዊ ናጽነት ጽንዓት ብጽንዓት ንልምዓት ኣብ ትሕቲ ዝብል መሪሕ ቴማ ኣብ መላ ሃገር ከምኡውን ኤርትራውያን ኣብ ዝርከብሉ ሃገራት ወጻኢ ከም ወትሩ ብምዕሩግ ባህላውን ስነ-ጥበባውን መሰናዶታት ብልዑል ሃገራዊ ሓበንን ውዕውዕ መንፈስን ይጽንበል ኣሎ። ናይ ሎም ዓመት ዕለተ ናጽነት ኣብ ዝተፈለየ ታሪኻዊ ምዕራፍ እዩ ዝጽንበል ዘሎ። ጽንብል ናጽነት 2019 ህዝቢ ኤርትራ ጻማ ጽንዓቱን ክምህዝ ዘይብል መኸቱን ብግብሪ ሓፊሱ በንጸባረቓ ዕወት ኣብ ዝወጸሉ ናይ ሓበንን ኩርዓትን እዋን ኣብ ሞንጎ ኤርትራን ኢትዮጵያን ንልዕሊ 20 ዓመታት ዝጸንሐ ኩነተ ተጻብኦ ኣኽቲሙ ብደረጃ ዞባ ዘመነ ሰላምን ምትሕብባርን ኣብ ዝተቐልቀለሉ ተስፉ ሃዋህው ንህዝቢ ኤርትራ ከም በርክኽ ዘንቀደ ብዙሕ ዝዓይነቱ ሽርሕታት ማህሚኑ ኣብ ዘብቅዓሉ መድረኽ ከም ኣካል ናይዚ ተጻብኦታት እዚ ኣብ ልዕሊ ኤርትራ ተስገዲዱ ዝጸንሐ ዘይርትዓዊ እገዳ ኣብ ዝተለዓለሉ ግዜ ብሓፈሻ ኣብ ደረጃ ዞባን ዓለምን ብዙሕ ፖለቲካውን ዲፕሎማስያውን ምዕባለታትን ዕድላትን ኣብ ዝተኸስተሉ ዘሎ ታሪኻዊ እዋን ኢና ንጽንብሎ ዘለና። ናጽነት ንምድላይን ለኣላውነቱ ንምውሓስን ከቢድ ነዊሕን ጽንኩርን መዋእላት ብሓያል ጽንዓት ዝሰገረ ስለ ናጽነትን ሃገራዊ ክብረትን ኩሉ ዓይነት መስዋዕቲ ዝኸፈለ ህዝቢ ኤርትራ ዕለተ ናጽነቱ ብልዑል ወንን ስምዒትን ብድምቀት ዘብዕለላ ዝዝክራን እታ ናብዚ ዕለት እዚኣ ንምብጻሕ ዘሕለፎ ተጋድሎ በፈጻጽሙኡን ቅያታቱን ፍሉይን መዳርግቲ ኣልቦን ብምዃኑ ጥራይ ኣይኮነን። ድሕሪ ናጽነቱ እውን ህንጸት ሃገር ከየሳልጥ ንምሕንኳሉ ዘንቀደ እልቢ ተጻብኦታት ኣምኪኑ ዳግማይ ብዓወት ክወፅእ ዘርኣዮ ሓይልን ጥምረትን ጽንዓትን ንርዝነትን ትርጉምን ዕለተ ናጽነቱ ዝያዳ ስለ ዝድርዖ እዩ። ፕሬዚደንት ኢሳያስ ኣፈወርቂ ኣብ ሓደ ካብ መደረታቱ ናጽነት ትርጉሙን ክብሩን በቲ ንምምጽኡ ዝተኻየደ ሓርነታዊ ቃልስን ዝተኸፍሎ መስዋዕትን ጥራይ ዘይኮነ በቲ ንምሕላውን ንምህናጹን ዝካየድ ቃልስን መስዋዕትን እውን ዝትመን እዩ ክብል ገሊጹ ነይሩ። ብርግጽ ድማ ኣብዚ ዝሓለፈ 28 ዓመታት ምጽንዓት ህዝቢ ኤርትራ ተራጺሙ ዝበርዓነ ተጻብኦታት ጸብጺብካ ይውዳእን። ናጽነት ኤርትራ ንስትራቴጅያዊ ረብሓና ኣየገልግልን እዩ ብዝብል ዝንቡዕ መጎት መሰል ርእሰ ውሳነ ህዝቢ ኤርትራ ብገዚፍ ጉልበት ንምድቋስ ዝተኻየደ ሃቐ ንኸይኣክል ህዝቢ ኤርትራ ብጽንዓትን ልዑል ጅግንነትን ኣኽሊል ናጽነት ድሕሪ ምድፍኡ እውን እፎይሉ ሃገሩ ከይሃንጽን ከየማዕብልን ብቑሉዕ ወራርን ዝተፈላለየ ሽርሕታትን ጅሆናይ ዝተፈብረኸ ዞባዊ ቅቡላዋት ኮይኑ ኣብ ዕንክሊል ንኽነብር ዘይተኣልመ ሸርሕን ውዲትን ኣይነበረን። የግዳስ ኩሉ እዚ ተጻብኦታት እዚ ምስናይ ጻዕቑን ዓይነቱን ግዜን ዕድላትን ከምኡውን ንሃገራዊ ክብረት ዝኸፈለ ዋጋ ሓቲቱና እምበር ኣይተዓወተን። ምኽንያቱ ብዝኾነ ዓይነት ዕንቅፋት ከይተረበሽካን ከይተዳሃልካን ብጽንዓት ኣብ ዕላማኻ ርጊጽካ ምቕጻልን ብዓወት ምውፃእን ህዝቢ ኤርትራ ኣብ ነዊሕ ቃልሱ ዝተመክረሉን ዝመልኾን ጉዕዞ እዩ። ብነብሒ ዘይሰናኽል ጉዕዞ ገመል ባህሊ ህዝቢ ኤርትራ እዩ። ሳላ ዘኹርዕ ባህሊ ጽንዓትን መኽተን ድማ በንጸባረቐ ዓወት ናብ ዝሓድሽ ታሪኻዊ ምዕራፍ ክሰጋገር በቒሎ በጋጣሚ እዛ ኣብ ዝተፈለየ መድረኽ እቲ ጽንበል ዘላ ክብርቲ ዕለተ ናጽነት ከዓ ኣብ ዝሓድሽ መዋዕል ገስጋስ ህንጸት ሃገር ብዝለዓለ ናህሪ ንምድራኽ ጽንዓት ብጽንዓት ንልምዓት ብዝብል ስሙር ቃል መብጽዑ ይሕድስ ኣሎ። ዝሓለፈ ጉዕዞና ዕውትን ውሑስን ዝገበሮ ብቐንዱ ዘይንደል ጽንዓትና እዩ። ሕጂ እውን ውሓስ ዓወትናን ልምዓትናን እዚ ባህሊ እዚ እዩ። ነቲ ነዊሕ ጽንኩርን ሕልኽላኽን እዋን ብልዑል ጽንዓት ሰጊርና ኣብዚ ሕጂ እዋን ኣብ ሓድሽ መዋዕል ኣብ ዝሓሸን ዘተኣማንን ባይታ ካብ ዝሓለፈ መድረኻት ዝበለጸን ዝጭቡጥን ዕድላት ሒዝና ኣብ ንቕሎ ንርከብ ኣሎና። የግዳስ እዚ ትስፉ መድረኽ እዚ እውን እንተኾነ ብስራሕን ቃልስን ክስገር ዝግብኦ ናቱ ብድሆታ ስለ ዘለዎ ብንጡፍ ተበግሶን ዞባዊ ጽምዶን ናብ ረብሓናን ረብሓ ህዝብታት ዞባናን ንምቕያሩ ዓቲብናን ኣበርቲዕናን ክንስርሓሉ ዘለና መድረኽ እዩ። እቲ ሕሉፍ ጉዕዞና በንጸባረቐ ዓወት ክንመጽእ ዘብቅዓና ባህሊ ማለት ባህሊ ጽንዓት ከምኡውን ተወፋይነት፣ ዓያይነት፣ ማሕበራዊ ስኒትን ሓድነትን ዝሕላገቱ ክብርታት ህዝብና ምስናይ ዘይናዓቕ ባህርያውን ስትራቴጅያውን ትዕድልቲ ሃገርና ዘላቒ ልምዓትን ዕቤትን ኣብ ምርግጋጽ ዝህልወና ዓቕሚ ኸኣ ብቐሊል ዝግመት ኣይኮነን። ዮሃና ነቲ ብዓረርን ሓውን ብዝኾነ ሸርሕን ውሪትን ከይተጻዓደ ካብ ዓወት ናብ ዝበለጸ ዓወት ኣብ ምስግጋር ዝርከብ ጽኑዕ ህዝቢ ኤርትራ